ዕዙዝ ሰላምታና ተቐበሉ። ፈነወ ኤሪ ቲቪ ኣብ ምክትታል ትርከቡ ዝኸበርኩም ተዓዘብትና፣ ከመይ ተምስዩ? ንሎሚ ሰንበት ሰዓት 9 ምሸት ዝተዳለወ ዜናዊ መሰናዶ ንፍልም ኣሎና። ፈለማ ግን ብዛዕባ ምስራቕ ሂላል ወርሒ ሮመዳን 2021 ካብ ቤት ጽሕፈት ኢፍታ ኢስላማዊ ጉዳያትን ኤርትራ ዝበጽሓና ሓበሬታ ኣሎ። ምስራቕ ሂላል ወርሒ ሮመዳን ሎሚ ሰንበት 11 ሚያዝያ ስለ ዘይተረጋገጸ፣ ጽባሕ ሶኒ መዛዘሚት ወርሒ ሻዕባን ኮይና፣ ምጅማር ወርሒ ሮመዳን ሰሉስ 13 ሚያዝያ ምዃኑ ቤት ጽሕፈት ኢፍታእን ኢስላማዊ ጉዳያትን ኤርትራ ሓቢሩ ኣሎ። ክቡራት ተዓዘብቲ፣ ንምክትታልኩም ብኽብሪ ዝዕድም ሚካኤል ሓርጎ። ፈለማ ግን ብቀንዲ ነጥብታቱ ንፍልም። ቤት ጽሕፈት ኢፍታእን ኢስላማዊ ጉዳያትን ኤርትራ ብምኽንያት ምጅማር ወርሒ ሮመዳን መግለጺ ሂቡ። ሃኮሰ ብምኽንያት ባሕቲ ግንቦት ሃገራዊ መዓልቲ ሰራሕተኛታት ልምዓታዊ ንጥፈታት ኣበጊሱ። ኣብ ቅላመት ንዞባ ኣፍዓበት ወፈራታት ልምዓት ይካየድ ኣሎ። ኣብ ዜናታት ወጻኢ፣ እስራኤል ትግባረ ንኒውክለሳዊ ስምምዕ ኢራን ንምውሓስ ኣብ ዝካየድ ጻዕሪ ምስ ኣሜሪካ ሓቢራ ከም ትሰርሕ ኣፍሊጣ። ኣብ ኢንዶኔዥያ ብሓደጋ ምንቅጥቃጥ ምድሪ ሰብኣውን ንዋታውን ክሳራታት ወሪዱ። ኣብ ሶማልያ ብዝተኻየደ ሽበራዊ መጥቃዕቲ ብውሕዱ ሰለስተ ሰባት ተቐቲሎም። ዝርዝር ዜና። ቤት ጽሕፈት ኢፍታእን ኢስላማዊ ጉዳያትን ኤርትራ ብምኽንያት ምጅማር ክቡር ወርሒ ሮመዳን ኣመንቲ ክኽተልዎም ዘለዎም መምርሒታት ዘጠቓልል መግለጺ ሂቡ። ኣካየዲ ስራሕ ሙፍቲ ኤርትራ ሸኽ ሳልም ኢብራሂም ኣል ሙኽታር ንማዕከናት ዜና ሃገርና ኣብ ዝሃብዎ መግለጺ፣ ለበዳ ኮሮና ቫይረስ ንምክልኻል ዝምልከቶ ኣካል ዘውጽኦ መምርሒ ገና ቀጻሊ ስለ ዝኾነ፣ ምዕጻው መሳጊድን ጀዋምዕን ከም ዘለዎ ክቕጽል ምዃኑ ኣፍሊጦም። ኣብቲ ንዘካት፣ ጾም፣ ብሕማም ዝተሰነፉ፣ ነፍሰ ጾራትን ዘጥብዋ ኣዴታትን፣ ፊድያ ማለት መተካእታ ዘይተጾማ መዓልታት፣ ዱዓ፣ ከምኡ እውን ምፍጻም ትእዛዛት ረቢ ዘጠቓልል ሰፊሕ መረዳእታ ዝፈጥር መግለጺኦም፣ ሸኽ ሳልም ንስለ ድሕነትናን ድሕነት ሕብረተሰብናን ዝምልከቶ ኣካል ብዝህቦ ሓበሬታ ተቐይድና ክንከይድ፣ ንዝተጸገሙ ወገናት ክንረድእ፣ ከምኡ እውን ንዝሓመሙን ንሓዘንተኛታትን ከነጸናንዕ ተላብዮም። ኣካያዲ ስራሕ ሙፍቲ ኤርትራ ሸኽ ሳልም ኢብራሂም ኣል ሙኽታር ናይ ዝሃቦ መግለጺ ሙሉእ ትሕዝቶ ድሕሪ ዜና ተኸታተሉ። ናብ ካልእ ዜና ምስ ንሰግር፣ ሃገራዊ ኮንፌደሬሽን ሰራሕተኛታት ኤርትራ ብምኽንያት ባሕቲ ግንቦት ሃገራዊ መዓልቲ ሰራሕተኛታት ምግራብ፣ ወፈራ ጽሬትን ልግሲ ደምን ዘጠቓልል ንጥፈታት ኣበጊሱ። ብህዝባዊ ርክባት ናይቲ ኮንፌደሬሽን ዝተዳሎ ዜናዊ ጸብጻብ ኣሎ። ዳናይት ገብረህይወት ከተቕርቦ እያ። ሃገራዊ ኮንፌደሬሽን ሰራሕተኛታት ኤርትራ ብምኽንያት ባሕቲ ግንቦት ኣህጉራዊ መዓልቲ ሰራሕተኛታት 2021 ዕዮ ንሓምላይ ልምዓት ብዝብል ቴማ ዝተፈላለየ ልምዓታዊ ንጥፈታት ወዲቡ። እዚ ምግራብ ወፈራታት ጽሬትን ልግሲ ደምን ዘጠቓልልን ክሳብ 24 ሚያዝያ ዝቕጽልን ንጥፈታት፣ ብ9 ሚያዝያ ሰራሕተኛታት ዝተፈላለያ ትካላትን ስፖርታውያንን ብዘካየድዎ ልግሲ ደም ጀሚሩ ኣሎ። ኣብዚ ምስ ሃገራዊ ባንክ ደምን ሃገራዊ ማሕበር ወለንታውያን ለገስቲ ደምን ብምትሕብባር ዝካየድ ዘሎ ልግሲ ደም፣ ካብ 24 ትካላት ዝተዋጽኡ ኣስታት 500 ሰራሕተኛታት ክሳተፉ ትጽቢት ከም ዝግበር፣ ካብ ኣወሃሃድቲ ናይቲ መደብ ሓላፊ ክፍሊ ዝምድናታት ወጻኢ ሃኮሰአ መንእሰይ ኣብርሃም በረኸት ገሊጹ። እዚ ተበጊሱ ዘሎ ቅነ ልግሲ ደም ኣካል ናይቲ ባሕቲ ግንቦት 2021 ንምብዓል ወጺኡ ዘሎ መደባት ኮይኑ፣ ሓደ ቅነ ናይ ምግራብ ኣሎ፣ ናይ ጽሬት ቅነ እውን ኣሎ ማለት እዩ። ኣካል ናቱ እዩ። እቲ ቀንዲ ሓሳብ መበገሲኡ ምስቲ እዋናዊ ኩነታት ናይ ኮቪድ-19 ዘምጽኦ ሕጽረት ናይ ለገስቲ ደም ከጋጥም ስለ ዝኽእል፣ ንዑ ፍታሕ እንተኾነ ብምባል እዩ እቲ መደብ ተበጊሱ ማለት እዩ። ብሓፈሻ እንክረአ እንከሎ፣ እቲ ቅነ ልግሲ ደም ካብ ዕለት 9 ወርሒ 4 ክሳብ ዕለት 19 ን9 መዓልቲ ይኸይድ። ከባቢ 24 ትካላት ክሳተፋ እየን። ካብዚኦም ከባቢ 400 ዩኒት ደም ክንጽበ ኢና ማለት እዩ። እዚ መምርሒታት ምክልኻል ኮቪድ-19 ኣብ ግምት ኣእትዩ ክሳብ 19 ሚያዝያ ዝካየድ ዘሎ ቅነ ልግሲ ደም፣ ሃኮሰኤ ምስ ሃገራዊ ማሕበር ወለንታውያን ለገስቲ ደም ብምትሕብባር ቀጻልነቱ ከውሕስ ውጥን ኣውጺኡ ይስርሓሉ ከም ዘሎ መንእሰይ ኣብርሃም ብተወሳኺ ሓቢሩ። ደም ምልጋስ ንነብስኻ ኢንሹራንስ ምእታው ማለት እዩ ዝበለ ካብ ወደብቲ ሰራሕተኛታት ፋብሪካ ቢራ ኣስመራ ኣቶ ኣሸናፊ ኪዳነ፣ ባሕቲ ግንቦት ብኸምዚ ዝኣመሰለ ቅዱስ ንጥፈታት ክበዓል ምውሳኑ ዘሐጉስ ምዃኑ ብምጥቃስ፣ ሰራሕተኛታትን ስፖርታውያንን ንዘርኣይዎ ድልውነት ሞጒሱ። ሰራሕተኛታት ስጋ 50 ዝኾኑ ሰራሕተኛ ኣምፂና ኣለና እና ደም ይልግሱ ኣለዉ። እዚ ድማ ፅቡቅ ጅማሬ ስለ ዝኾነ ንመጻኢ እዚ ጉዳይ ብእቱብ ብምስራሕ ምስ ሃኮሰኤ ብምዝርራብ ናይ ደም ባንክ ጎስጓስ ክገብሩ ናብቲ ቦታ መጺኦም ንቀጻልነቱ ኣድማይነት ዘለዎ ነገር ንምግባር ክንሰርሕ ምዃንና ከዘኻኽር እፈቱ። ሃኮሰኤ ባሕቲ ግንቦት ኣህጉራዊ መዓልቲ ሰራሕተኛታት 2021 ንምጽምባል ኣውጺእዎ ብዘሎ መደባት መሰረት፣ ካብ 9 ክሳብ 19 ሚያዝያ ልግሲ ደም፣ 23 ሚያዝያ ምግራብ ኣብ ቦታ ስራሕን ከባቢ ማይ ሑጻን፣ 24 ሚያዝያ ድማ ወፈራ ጽሬት ኣብ ቀጽሪ ሆስፒታል ኦሮታ ክካየድ እዩ። ኣብ ምምሕዳር ከባቢ ቅላምት ንኡስ ዞባ ኣፍዓበት ኣብ ምዕቃብ ማይን ሓመድን ጽሬት ኣከባብን ምጽጋን መስመራት መጓዓዝያን ዘተኮረ ወፈራታት ልምዓት ይሰላሰል ኣሎ። እቲ ስራሕ ብቐንዱ ኣብ ህንጸት ምንጪ ማይቲ ከባቢ ከተውሕስ ትጽቢት ዝግበረላ ራህያ ምዃኑ ዝሓበረ ኣመሓዳርቲ ምምሕዳር ከባቢ ኣቶ ማሕሙድ መሓመድ ኖር፣ ነበርቲ ንዘርእይዎ ዘለዉ ዕዙዝ ተሳትፎ ሞጊሱ። ሓላፊ ቁጠባዊ ልምዓት ኣቶ ገስግስ መዝገበ ብወገኑ፣ እቲ ወፈራ ኣካል ናይቲ ኣብ ኩለን ምምሕዳራት ከባቢ ብዝተወደበ መልክዕ ዝካየድ ዘሎ ወፈራታት ልምዓት ምዃኑ ብምጥቃስ፣ ዝምስገን ውጽኢት ይርከቦ ከም ዘሎ ሓቢሩ። ኣብ ምምሕዳር ከባቢ ቅላመት ኣብያተ ትምህርቲ ካብ መባእታ ክሳብ ማእከላይ ደረጃ፣ ከምኡ እውን ንቑጣ ጥዕና ተዋዲዱ ኣብ ንጡፍ ኣገልግሎት ይርከብ። ዜናታት ውሽጢ ሃገር ኣብ ዝተዛዚምሎ፣ ክቡራት ተዓዘብቲ፣ ድሕሪ ዝሓጻር መሰጋገሪ ዝቐርብ ሃገራዊ ዜናታት እዩ። ምክትታልኩም ክትቅጽሉ ደጊመ ብኽብሪ ዕድም። ዜናዊ መሰናዶ ኤር ቲቪ እናቐጸለ፣ ክቡራት ተዓዘብቲ፣ ስለ ምክትታልኩም ኣዚና ኢና ነመስግን። ዜና ወጻኢ። ንኒውክለሳዊ ስምምዕ ኢራን ብትሪ ክትቃወም ዝጸንሐት እስራኤል፣ ትግባረ እቲ ስምምዕ ንምውሓስ ኣብ ዝካየድ ዘሎ ጻዕሪ ምስ ኣሜሪካ ሓቢራ ከም እትሰርሕ ኣፍሊጣ። እታ ሃገር ነዚ ዝገለጸት፣ ሚኒስትራት ምክልኻል ኣሜሪካን እስራኤል ትማሊ 10 ሚያዝያ ኣብ ዘካየድዎ ርክብ እዩ። እቲ ስምምዕ ንረብሐአን ዞባዊ ጸጥታን ብኣሉታ ዝጸሉ ክሳብ ዘይኮነ፣ እስራኤል ምስ መሻርኽታ ኣሜሪካ ኮይና ዘይትሰርሓሉ ምኽንያት ከም ዘየለ ሚኒስተር ምክልኻል ጋንተዝ ኣፍሊጡ። እስራኤል ኒውክለሳዊ ስምምዕ ኢራን ንረብሓኣን ረብሓ መሻርኽታን ኣብ ሓደጋ ዘእቱ ምዃኑ ብምጥቃስ፣ ኣብ ልዕሊ ኢራን ጸኒዑ ዘሎ እገዳ ክተርር እያ ብተደጋጋሚ ክትጽውዕ ጸኒሓ። ምምሕዳር ፕረዚደንት ዶናልድ ትራምፕ ካብቲ ኣብ መንጎ ኢራንን ሓያላን ሃገራት ዓለምና ኣብ 2015 ዝተበጽሐ ኒውክለሳዊ ስምምዕ ኣብ 2018 ድሕሪ ምስሓቡ፣ እቲ ጉዳይ ንድሕሪት ተጎቲቱ ምጽንሑ ይፍለጥ። ይኹን እምበር፣ ምምሕዳር ፕረዚደንት ጆ ባይደን ሃገሩ ነቲ ስምምዕ ደጊማ ከም እትጽንበሮ ድሕሪ ምግላጹ፣ ዝምልከተን ሃገራት ዘተ ጀሚረን ከም ዘለዋ ይጥቀስ። ኣብ መንጎ ኣሜሪካን ኢራንን ዝጸንሐ ፍልልይ ብቐሊሉ ዝጸብብ ስለ ዘይመስል ግና፣ ትግባሪኡ ኣብ ሓጺር እዋን ክረጋገጽ ዘሎ ተኽእሎ ጸቢብ ምዃኑ ይእመት። እቲ ስምምዕ ኢራን ኒውክለሳዊ መደባታ ከተጉድል፣ ኣማስዩ ድማ ኣብ ርእሲኣ ዝጸንዐ እገዳ ክለዓል ዝብል እዩ ነይሩ። ኣብ ኢንዶኔዥያዊት ደሴት ጃቫ ትማሊ 10 ሚያዝያ ብዝተኸስተ 6 ሬክተር ዝተዓቀነ ሓደጋ ምንቅጥቃጥ ምድሪ ሰብኣውን ንዋታውን ክሳራታት ከም ዝወረደ ካብቲ ከባቢ ዝተፈኖ ዜና ኣረዲኡ። በቲ ባህርያዊ ሓደጋ ብውሕዱ ሸውዓተ ሰባት ከም ዝሞቱን ኣብ ትሕተ ቅርጺ ከቢድ ዕንወት ከም ዝወረደን ሰብ መዚ እታ ሃገር ኣፍሊጦም። ይኹን እምበር፣ እቲ ምንቅጥቃጥ ምድሪ ሓደጋ ሱናሚ ከም ዘየስዓበ እቶም ሰበ ስልጣን ብተወሳኺ ኣረዲኦም። ኣብ ኢንዶኔዥያ ኣብ ዝሓለፈ ወርሒ ጥሪ ብዘጋጠመ ተመሳሳሊ ሓደጋ ልዕሊ 100 ሰባት ከም ዝሞቱን ልዕሊ 6500 ካልኦት ከም ዝቖሰሉን ጸብጻባት ይጠቕሱ። ኣብ ወርሒ ታሕሳስ 2004 ኣብ ኢንዶኔዥያን ከባቢኣን ብዝተኸስተ 9.1 ሬክተር ምንቅጥቃጥ ምድሪ 170,000 ኢንዶኔዥያውያን ዝርከብዎም ልዕሊ 220,000 ሰባት ከም ዝሞቱ ናይ ሽዑ ጸብጻባት ይሕብሩ። ኢንዶኔዥያ ሓደጋታት ምንቅጥቃጥ ምድሪ ብተደጋጋሚ ኣብ ዝኽሰተሉ ጂኦግራፊያዊ ከባቢታት ከም እትርከብ እዩ ዝግለጽ። ትማሊ 10 ሚያዝያ ኣብ ሶማልያ ከተማ ባይዶዋ ብዝተኻየደ ሽበራዊ መጥቃዕቲ ብውሕዱ ሰለስተ ሰባት ተቐቲሎም። ኣመሓዳሪ ዞባ ባይ ካብቲ መጥቃዕቲ ንስክላ ከም ዝደሓነ ክግለጽ እንከሎ፣ ክልተ ካብቶም ዝተቐተሉ ኣባላት ሓለውኡ ምዃኖም ተገሊጹ። ቀንዲ ጸጥታዊ ስግኣት ሶማልያ ኮይኑ ዘሎ ኣል-ሸባብ ናይቲ መጥቃዕቲ ሓላፍነት ወሲዱ ኣሎ። ኣብ ዝሓለፈ ሰሙን ኣብ መንጎ ሓይልታት ጸጥታ ሶማልያን ዕጡቓት ኣል-ሸባብን ብዝተኻየደ ምልውዋጥ ተኹሲ፣ ካብ ክልቲኦም ዓሰርተታት ከም ተቐተሉ ጸብጻባት ኣብ እዋኑ ምሕባሮም ይዝከር። ናይ መወዳእታ ዜና። ክኢላታት ስነ ኩዕታ ግብጺ ቅድሚ 3400 ዓመታት ከም ዝተደብየት ናይ ዝገለጽዋ ጥንታዊት ከተማ ኣሰር ከም ዝረኸቡ ኣፍሊጦም። እቲ ርኽበት ኣብ ግብጺ ሓደ ካብ ዝዓበዩ ጥንታዊ ርኽበታት ምዃኑ እዮም እቶም ክኢላታት ዝገልጹ ዘለዉ። እቲ ኣሰር ስርዓት ኣነባብራ ጥንታውያን ግብጻውያን ብንጹር ከም ዘረድእ ሰብ መዚ ስነ ኩዕታ ግብጺ ሓቢሮም። እዚ ሓድሽ ርኽበት ብሰንኪ ጸጥታዊ ዘይምርግጋእ ብኣሉታ ተጸልዩ ንዝጸንሐ ጽላት ቱሪዝም ግብጺ ኣብ ምብርባር እወታዊ ተራ ከም ዝህልዎ እቶም ሰበ ስልጣን ኣሚቶም። ክቡራት ተዓዘብቲ፣ ንሎሚ ምሸት ዝተዳለወ ዜናዊ መሰናዶ ኣብዚ ይፍጸም። ስለምክትታልኩም ኣዝየ ዘመስግን። ምስ ተረፉ መደባት ኤር ቲቪ ሓድገኩም ብወገነይ ግን ሰላም።